مستيات بيتنا. سلام كما يتوعلو كبرات تخاتلتنا منغست إثيوبيا أبزن زحلفا خلتا معالتات أستات 250 زخونو إيرتراوያን ስደተኛታት ናብ ሃገሮም ከም ዝጠረዘ ይግለጽ ኣሎ። እቶም ስደተኛታት ካብ ኢትዮጵያ ብክልል ዓፋር ኣቢሎም ናብ ኤርትራዊት ወደባዊት ከተማ ዓሰብ ከም ዝተሰጎጉ ኸኣ ዝተፈላለዩ ምንጭታት ይጽብጽቡ። እዞም ግዳያት ጠርዝያ ኮይኖም ዘለዉ ኣቐዲሞም ኣብ ኢትዮጵያ ብሓይልታት ጸጥታ እቲ ሃገር ንኣርባዕተ ኣዋርሕ ኣብ ትሕቲ ቀይዲ ኣትዮም ጸንሑ ኮይኖም ካልኦት ውሕዳት እውን ካብ ዝሓለፈ ቀረባ መዓልታት ኣብ ማእሰርቲ ጸንሑ ይርከብዎም። ካብዞም ሕጂ ካብ ኢትዮጵያ ናብ ኤርትራ ተሰጊጎም ዘለዉ ስደተኛታት ገሊኦም ኣብ ሱዳን ክነብሩ ጸንሑ እሞ ብሰንኪ ኣብ ሱዳን ዘሎ ኩናት ሕድሕድ ነፍሶም ከድሕኑ ናብ ኢትዮጵያ ዝኣተዉ እዮም። ስድራ ቤትን መቕረብን ናይዞም ስደተኛታት ኣብዚ እዋን ጽጹይ ደሃይ ክረኽቡ ብዘይምኽኣሎም ኣብ ሸቐሎት ከም ዝርከቡ ይገልጹ። ኣብ ታሕሳስ 2024 ላዕለዋይ ኮሚሽነር ስደተኛታት ሕቡራት ሃገራት ማለት UNHCR ብዛዕባ እቲ ዝካየድ ዘሎ ምስጓግ ኤርትራውያን ኣፍልጦ ከም ዘለዎ ብምሕባር ክምለሱ ዘይግብኦም ስደተኛታት ዝርከብዎም ከይኮኑ ዘለዎ ስግኣት ኣነጺሩ ነይሩ። መንግስቲ ኢትዮጵያ ብ4 ታሕሳስ 2024 ኣስታት 300 ኤርትራውያን ብመንገዲ ቡሬ ናብ ሃገሮም ከም ዝጠረዞም ይግለጽ። ክፍሊ ኢሚግሬሽንን ዜግነትን ኢትዮጵያ ብ13 ታሕሳስ 2024 ኣብ ዘውፅኦ መግለጺ ግን ኢትዮጵያ ኤርትራውያን ናብ ኤርትራ ሰጊጓ ዝብል ወረ ቁኑዕ ዘይምዃኑ ብምሕባር ብሓይሊ ዝመለሶም ኤርትራውያን ከም ዘየለዉ ገሊጹ ነይሩ። ማይግሬሽን ፖሊሲ ዝተባህለ መርበብ ሓበሬታ ዝበዝሑ ኤርትራውያን ስደተኛታት ሓተት ዕቑባ ኣብ ምብራቕ ኣፍሪቃ ዝርከቡ ኮይኖም ኣብ 2024 ኣብ ኢትዮጵያ ኣስታት 180,000 ኣብ ሱዳን ድማ 150,000 ዝበጽሑ ስደተኛታት ከም ዝነበሩ የረድእ። ኣብ ኣውሮጳ እታ ዝበዝሑ ኤርትራውያን ተዓቂቦምላ ዘለዉ ሃገር ጀርመን ኮይና ኣብታ ሃገር ካብ 70 ክሳብ 90,000 ኤርትራውያን ከም ዝነብሩ ይግመት። ኣብ ሱዳን ብሰንኪ ውሽጣዊ ዕግርግር ካብ ኢትዮጵያ ብሰንኪ ፖለቲካዊ ወጥሪ ብዙሓት ኤርትራውያን ስደተኛታት ናብ ኡጋንዳ ከም ዝገዓዙ ኩሉ ዝፈልጦ ኮይኑ እዚ ከም ዝናሃለወ ግን ሕጂ እውን ሓደስቲ ስደተኛታት ካብ ኤርትራ ነቒሎም ብመንገዲ ትግራይ ናብ ማእከል ኢትዮጵያ ምእታው ደዋ ይበሉን። ገለ ኤርትራውያን ስደተኛታት ዶብ ሰጊሮም ናብ ትግራይ ምስ ኣተዉ ግዳይ ኣሰጋገርቲ ደቂ ሰባት ኮይኖም ይጭወዩን ሓራ ንኽወፁ ገንዘብ ክኸፍሉ ክግደዱን ጸኒሖምን ኣለውን። ዘይወቅዓውያን ወከልቲ ህግደፍን ሕወሓትን ኣብ ዛላምበሳ ምስ ተራኸቡ ግን እቲ ኣብ ትግራይ ዝካየድ ዝነበረ መጭወይቲ ኤርትራውያን ስደተኛታት በቲ ብጌታቸው ረዳ ዝምራሕ ዝነበረ ጊዜያዊ ምምሕዳር ክልል ትግራይ ዝተወደበ ከም ዝነበረ ገሊጾም። ኮይኑ ግን ጌታቸው ካብ ስልጣን ድሕሪ ምውራዱን ኣዲስ ኣበባ ድሕሪ ምእታውን እውን እንተኾነ እቲ መጭወይቲ ደዋ ይበለን። ብልጽግናን ህግደፍን ክንድቲ ኣብ ፈለማ ዝነበረ ፍቕሮም ሎሚ ኣብ ወጥሪ ኣትዮም ዘለዉ ስርዓታት ኢትዮጵያን ኤርትራን እዮም። መንግስቲ ኢትዮጵያ ኣማኢት ስደተኛታት ካብ ሃገሩ ናብ ዓሰብ ናብ ኤርትራ ክልእኽ እንከሎ ብኸመይ መገዲ ስርዓት ህግደፍ ይቕበለሎ ንብዙሓት ሕቶ ዝፈጥር ዘሎ ኩነታት እዩ። ኣቐድም ኣቢሉ መንግስቲ ኢትዮጵያ ኣብ ሃገሩ ዝርከቡ ኤርትራውያን ስደተኛታት ክምዝገቡ ጻውዒት ድሕሪ ምቕራቡ ናብቲ ኣብ ክልል ዓፋር ይህነጽ ኣሎ ዝበሎ ሓደ መዓስከር ከእትዎም መደብ ከም ዘለዎ ሓቢሩ ነይሩ። በዚ ምኽንያት ከዓ ብፍላይ ኣብ ኣዲስ ኣበባ ዝርከቡ ኤርትራውያን ኣብ ከቢድ ፍርሕን ሸቕሎትን ወዲቖም ነይሮምን ኣለውን። ናብ ካልእ ዜና ምስ እንሰግር ክቡራት ተኸታተልቲ መስትያት ቤትና ትማሊ ሰሉስ ኣጋምሸት ኣብ ሸወደናዊት ከተማ ኦፕሳላ ኣብ ሓደ መተኻኸሊ ጸጉሪ ርእሲ ብዝተኻየደ መጥቃዕቲ 3 ሰባት ተቐቲሎም። እቲ ነዚ መጥቃዕቲ ፈጺሙ ክኸውን ከም ዝኽእል ዝተጠርጠረ ሰብ ገጹ ተሸፊኑ ከም ዝነበረን ነቲ ገበን ምስ ፈጸመ ኸኣ ብስኩተር ዝተባህለ መብዛሕትኡ እዋን መንእሰያት ዝጥቀመሉ ዓይነት መጓዓዝያ ካብቲ ቦታ ክሃድም ከም ዝተረእየ ናይ ዓይኒ መሰኻኽር ይሕብሩ። ፖሊስ ሸወደን ድሕሪ እቲ ፍጻሜ ንሰፊሕ ክፋል እታ ከተማ ዝሸፈነ መርመራ ድሕሪ ምክያዶም ሎሚ ንግሆ ኣብ ዘካየድዎ ጋዜጣዊ መግለጺ ንሓደ ወዲ 16 ዓመት ጥርጡር መንእሰይ ኣብ ትሕቲ ቀይዲ ከም ዘእተዎ ሓቢሮም። እቶም ግዳይ ሞት ዝኾኑ ሰባት ዕድሚኦም ካብ 15 ክሳብ 20 ዝበጽሕ ከም ዝኾነ ጸብጻባት እኳ እንተለዉ ፖሊስ ግን ነዚ ሓበሬታ ኣየረጋገጾን። እቲ ገበን ምስቲ ኣብቲ ሃገር እናሰዓረረ ዝመጽ ናይ ዝተወደቡ ጉጅለታት ዝተኣሳሰር ክኸውን ከም ዝኽእል እውን ይግመት። ኣብታ 11 ሚልዮን ነበርቲ ዘለውዋ ሸወደን ኣስታት 60,000 ዝኾኑ ሰባት ምስቶም ብዝተወደበ መልክዕ ገበናት ዝፍጽሙ ጉጅለታት ርክብ ከም ዘለዎም
ኣቐድም ኣቢሉ ኣብ ዝተኻየደ መጽናዕቲ ተሓቢሮም ኣብ ሽወደን ብቐጻሊ ብጠያይትን ካብኡ ሓሊፉ እውን ኣባይቲ ብምብራዕን ዝፍጸሙ ገበናት እናበርከቱ ክመፁ ጸኒሖም ኣብ ዝሓለፈ እዋን እውን ኤርትራውያን ዝርከብዎም ገለ ንጹሓት ሰባት ብጌጋ ግዳይ መቕተልቲ ኮይኖም ከም ዝነበሩ ይዝከር መንግስቲ ሽወደን ኣብ ሃገሩ እናዓበየ ዝመጽእ ዘሎ ብዝተወደበ መልክዕ ዝካየድ ገበናት ንምክልኻል ዝተፈላለየ ስጉምታት ይወስድ ኣለኹ እኳ እንተበለ እቲ ኩነታት ግን ክቕንስን ደው ክብልን ኣይከኣለን ከተማ ኦፕሳላ ናይ ዩኒቨርሲቲ ከተማ ኮይና ካብ ርእሰ ከተማ ስቶክሆልም ብዙሕ ርሕቀት የብላን ኣብ ከተማ ኦፕሳላ ቅድሚ ዓመትን መንፈቕን ወላዲት ናይ ሓደ መራሒ ናይ ገበን ጉጅለ ከም ዝተቐትለት ብድሕሪ እዚ ከዓ ንሱ ዝፈጠሮ ጽልዋ ብዙሕ ጸገማት ወሊዱ ነይሩ ኣብዚ እዋን መንግስቲ ሽወደን ኣብ ሃገሩ ናይ መሳርሒ ብረት ኣተሓሕዛ ሕጊ ከጽንዕ ምዃኑ ይሕብር ኣሎ ሽወደን ቅድሚ ዝተወሰነ እዋን ኣዝያ ሰላማዊትን ውሕስትን ሃገር እያ ነይራ ኣብዚ እዋን ግን ገበናት ተደራሪቦማ ኣብ ዘሰክፍ ደረጃ ወዲቓላ እቶም ኣብቲ ሃገር ዘለዉ ናይ ገበን ጉጅለታት ቀንዲ ዕላምኦም ንትሕቲ ዕድመ ቆልዑ ብምውዳብ ምስኦም ንኽሰርሑ ምግባር እዩ ናይዚ ምኽንያት ከዓ እቶም ቆልዑ ትሕቲ ዕድመ ስለ ዝኾኑ ገበን ምስ ፈጸሙ ብሕጊ ክሕተቱ ስለ ዘይክእሉ እዩ እቶም ኣብ ገበን ንኽዋፈሩ ዝህደኑ ቆልዑ መብዛሕትኦም ደቂ ስደተኛታት ወይ ወጻእተኛታት ምዃኖም ይግለጽ እቶም ቆልዑ ብዝእተወሎም መብጻዕታት ተታሊሎም ብሰንኪ ዘይበሰለ ከመዛዝን ዘይክእል ኣእምሮኦም ነቲ ኸቢድ ገበን ሃንደራ ኢሎም ከኣትዎ ዘሎ ተኽእሎ ሰፊሕ ከም ዝኾነ ክኢላታት ይሕብሩ ከተማ ኦፕሳላ ትማሊ በዚ ዜና ቅትለት 3 መንእስያት ድሕሪ ምስምባዳ ሎሚ ነቲ ዓመታዊ ብምኽንያት ምጅማር ሓድሽ ወቕቲ እትጽምብሎ በዓል ኣብ ምኽባር ትርከብ ነዚ በዓል ካብ መላእ ሽወደን ዝመፁ ኣጋይሾም ዝሳተፍዎ ክቡራት ተኸታተልትና ቀጺልና ሓንቲ ሓበሬታ ክትህልወና እያ ብኡቢልና ከዓ መደብና ክንዛዝም ኢና ዕድመ ነቦታትን ኣዴታትን ብርጌድ ንሓመዱ ተቐማጦ ዞባ ኖርድሃይን ቬስትፋለን ጀርመን ንቐዳም ዕለት 3 ግንቦት 2025 ኣብ ከተማ ከለን ኣብ እነካይዶ ምትእኽኻብ ሓቢርኩም ክትውዕሉ ንምሕፀነኩም ድሕሪ ተኣኺባ ድምፃውያን መድሃኔን ዳንኤል ጣኒቆን ንምዝንጋዕኩም ተዳልዮም ኣለዉ ዝካየደሉ ቦታ ኣብ ቀረባ ክሕበረኩም እዩ ብድሓን ምፁ